سلامن طعنان نخلكم تخاتلتي يخون دابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعخم نتخاتلتي يمهريو إلز حسبكو مدب إذا لكم مسئلهو ناي لمعنتي مدبي زلعلو نقهو تسيخم صوتاو ركب مفتسام ذهبكم ناي طعنا طغمتات كنرينا نقهو صوتاو ركب مفتسام وعلوهم بلوس نخونن أبناي معلتاوي من قصاصاتكم ون قلتفات نختكونن كي تسلاتشكم سرحكم نختسرحن زحجزكم يو نايت عنا طامتات ون زهبيو ساينس زدقفهم ناينقوهو نايصوتاو ركب عينتاتك إنمن يوم زبل حساب ون العلنا ملسكن هبلوينا نقوهو صوتاو ركب مفتسام بزوح نايت عنا ربحاتات زلوهم يم اسكاب ناي مدبي فتسامة مساي تصنيحكم نزوم طقمتات ክትፈልጥዎም ኢኹም እስካብ ናይ መደብ ፍጻመ ሓቢርኩም ንጽንሑ ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ንግሆ ጾታዊ ርክብ ምፍጻም ውዕሎኹም ብሉጽ ዝኾነ ኣብ ናይ መዓልታዊ ምንቅስቓሳትኩም እውን ቁልጥፋት ንኽትኮኑን ዝሕግዘኩም እዩ ካብዚ ብተወሳኺ ብዙሕ ናይ ጥዕና ጥቕምታት ይህበኩም እዩ ሳይንስ ዝድግፎም ናይ ንግሆ ናይ ጾታዊ ርክብ ዓይነታትከ እንመን እዮም ዝብል እውን ክንርኢ እቲ ቀዳማይ ናይ ንግሆ ናይ ጾታዊ ርክብ ጥቕሚ ንግሆ ናይ ኢስትሮጅንን ናይ ቴስቴስትሮን ሆርሞን በዝሕኹም ኣብ ልዑል በዝሒ ስለ ዝርከብ ንናይ ንግሆ ጾታዊ ርክብኩም ብሉጽ ይገብሮ ኣብ 2007 ዝተገበረ መጽናዕቲ ከም ዝሕብሮ ብበዝሒ ቴስቴስትሮን ሆርሞን ዘለዎም ሰባት ናይ ጾታዊ ርክብ ዓቕሞም ዝበለጸ ከም ዝኾነ ሳይንስ ይሕብር ስለዚ እዚ እንታይ እዩ ዝሕብረልና ንግሆ ናይቶም ሆርሞናት በዝሒ ስለ ዝውስኽ ዝበለጸ ኣዕጋባይ ብሉጽ ጾታዊ ርክብ ንኽትፍጽሙ ዝሕግዘኩም እዩ ማለት እዩ ኣብ መበል ካልኣይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ናይ ንግሆ ጾታዊ ርክብ ኣብ መንጎኹም ዘሎ ምቅርራብን ፍቕርን ንኽውስኽ ይሕግዘኩም እዩ ናይ ንግሆ ጾታዊ ርክብ ኦክሲቶሲን ዝበሃል ሆርሞን የፍልፍል እዩ ኦክሲቶሲን ሆርሞን ድማ ኣብ ሓንጎልና ፍቕርን ቅርርብን ዝቆጻጸር እዩ ስለዚ ንግሆ ጾታዊ ርክብ ኣብ ተፈጽሙሉ ግዜ እዚ ሆርሞን እዚ ይፍልፈል እዩ እዚ ድማ ኣብ መንጎኹም ዝበለጸ ፍቕርን ዝበለጸ ምቅርራብን ንኽህልወኩም ዝሕግዘኩም እዩ ስለዝኾነ ድማ ንግሆ ጾታዊ ርክብ እንተትፍጽሙ ዝበለጸ ናይ ፍቕርን ናይ ሓዳርን ህይወት ንኽትመርሑ ዝሕግዘኩም እዩ እቲ ኻሊእ ኣብ መበል ሳልሳይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ጭንቀትኩም ቴንሽንኩም ከምኡውን ዲፕሬሽን እንተሃሊኩም እውን ዘጥፈአልኩም እዩ ንጭንቀትኩም ዲፕሬሽንኩም ክተጥፍኡ እንተደሊኹም ናይ ንግሆ ጾታዊ ርክብ ምፍጻም ዝበለጸ ጥቕሚ ትረኽብሉ ኢኹም ብፍላይ ኣብ ሓዳር ዘለኹም ኣብ ፍቕሪ እውን ዘለኹም ከፕልስ ብዝተፈላለዩ ምኽንያታት ትጭነቑ ዝድብረኩም እውን እንተኾይንኩም ንግሆ ተሲኢኹም ጾታዊ ርክብ ተትፍጽሙ ዝበለጸ ጥቕሚ ትረኽቡ ኢኹም ኣብ ዝሓፀረ ግዜ እውን ዝበለጸ ምምሕያሽ ትረኽቡ ኢኹም ኣብ 2010 ናይ ኢሮፕያን ካላንደር ኣብ ዝተገበረ መጽናዕቲ ከምኒ ጾታዊ ርክብ ዘለው ዘሕጉሱ ምንቅስቓሳት ናይ ጭንቀት ሆርሞናት በዝሒ ከም ዘቕንሱ ኣረጋጊጹ ነይሩ ንግሆ ኣብ ዝኾነሉ ግዜ ድማ ቅድሚ ናብ ስራሕ ምኻድኩም ማለት እዩ ጾታዊ ርክብ እንተፈጺምኩም ሙሉእ መዓልቲ ጽቡቕ ስምዒት ንኽስምዐኩምን ናብ ጽቡቕ ሙድ ኣቲኹም ኣብ ስራሕኩም ከይተሰላቸኹም ቁልጡፋት ኮይንኩም ስራሕኩም ንኽትሰርሑ ዝሕግዘኩም እዩ ኣብ መበል ራብዓይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ንግሆ ጾታዊ ርክብ ክትፍጽሙ እንተለኹም ኢንዶርፊን ዝበሃል ሆርሞን ይፍልፈል እዩ እዚኦም ድማ ተፈጥራዊ ናይ ሕማም መዕገስቲ ሆርሞናት ተባሂሎም ዝፍለጡ እዮም ሕማም እንተሃሊና ንኽቕንሰልና ብምግባር ንቕሒልና ብምሉእ ጥዕና ስራሕና ንኽንሰርሕ ዝሕግዘና እዩ ስለዝኾነ ምሉእ ጥዕና ሃሊኩም ንቑሓት ኮይንኩም ብሉጽ መዓልቲ ንኽተሕልፉ እንተደሊኹም መዓልትኹም ብናይ ንግሆ ጾታዊ ርክብ ክትጅምርዎ ኣለኩም ኣብ መበል ሓምሻይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ጾታዊ ርክብ ልክዕ ከም ናይ ስፖርታዊ ምንቅስቓሳት ይቁፀር እዩ ጾታዊ ርክብ ከም ናይ ንግሆ ጉያ ዋላ ማዕረ እንተዘይኮነ ኮይኑ ግና ከም ናይ ስፖርታዊ ምንቅስቓስ ዝቁፀር እዩ ጾታዊ ርክብ
ኣብ ሓደ ደቂቕ 5 ካሎሪን ከም ዘቃጽል ይሕበር እዩ። ልክዕ ከም ወክ ማዕረ ማለት እዩ። ስለዝኾነ ብዙሕ ካሎሪን ካብ ሰውነትኩም ብጾታዊ ርክብ ብምውጋድ ጥዕናኹም ዝተሓለወ ክትገብሩ ትኽእል ኢኹም። ስለዝኾነ እቲ ሓምሻይ ናይ ንግሆ ናይ ጾታዊ ርክብ ጥቕሚ ድማ ልክዕ ከም ስፖርታዊ ምንቅስቓሳት ክቝጸር ስለ ዝኽእል ጥዕናኹም ዝተሓለወ ንኽኸውን ዝሕግዘኩም እዩ። ኣብ መበል ሻድሻይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ንኣእምሮኹም ናፃ ንምግባር እዩ። ኣእምሮኹም ካብ ዝተፈላለዩ ሓሳባት፣ ጭንቀታት፣ ናይ ስራሕ ጸቕጥታት እውን ክኾኑ ናፃ ክትገብርዎ ዝሕግዘኩም ናይ ንግሆ ጾታዊ ርክብ ከም ዝኾነ ብምፍላጥ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ። ስለዝኾነ ኣእምሮኹም ናፃ ንክኸውን ናፃ ኮይኑ ስርሑ ንኽሰርሕን ካብ ዝተፈላለዩ ጭንቀታት፣ ሓሳባት፣ ዲፕሬሽን እውን ንኽትርሕቑ ዝሕግዘኩም ስለዝኾነ ንግሆ ጾታዊ ርክብ ምፍጻም ዝበለጸ ጥቕሚ ከም ዝህብ ብምፍላጥ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ። ካብዞም ዝጠቕስናዮም ብተወሳኺ ንግሆ ጾታዊ ርክብ ምፍጻም ዶፓሚን ንኽነቓቓሕ ይሕግዘኩም እዩ። ንቕሒልና ንኽንውዕል ዝሕግዝ ሆርሞን እዩ። ዝተፈላለዩ ክፋላት ሰውነትና እውን ጥዕንኦም ሓልዮም ስርሖም ንኽሰርሑ እውን ዝሕግዘኩም እዩ። ካብዚ ብተወሳኺ ድማ ሕማም ናይ ምክልኻል ዓቕምና ብልዑል መጠን ንኽውስኽ ዝሕግዘና እዩ። ከም ቫይታሚን ሲ ንሰውነትና ካብ ዝተፈላለዩ ናይ ጥዕና ጸገማት ናይ ምክልኻል ዓቕሚ እውን ዘለዎ እዩ። ናይ ንግሆ ጾታዊ ርክብ ንሰውነትና ካብ ዝተፈላለዩ ባክቴርያታት ከምኡውን ቫይረሳት ናይ ምክልኻል ዓቕሚ ዘለዎ እዩ። ስለዝኾነ ናይ ንግሆ ጾታዊ ርክብ ዝበለጸ ጥቕሚ ከም ዝህብ ክትፈልጡ ኣለኩም። ብፍላይ ኣብ ሓዳርን ኣብ ፍቕርን ህይወት ትርከቡ ከፕልስ ንግሆ ጾታዊ ርክብ ብምፍጻም ንኣእምሮኹም ናፃ ክትገብሩን ንሰውነትኩም ካብ ዝተፈላለዩ ሕማማት ክትከላኸሉን ከምኡውን ካብ ጭንቀት ካብ ዲፕሬሽን ንክትርሕቑ ኣብ መዓልታዊ ውዕሎኹም ንቑሓት ቅልጡፋት ንኽትኮኑ ዝሕግዘኩም ናይ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ንኽተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ